መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ እዋን እዚ ከም ወርሒ ወርሒ ክንብሎ ንኽእል ኢና፣ ብዙሕ ዲስካሽን ኣሎ ብዛዕባ ሓዳራት፣ ስለምንታይ እዩ ክሳብ ምቕታል ዝበጽሕ? ብዙሕ ዲስካሽንስ ኣሎ ኣብ ቲክቶክ ድዩ ኣብ ዝኾነ። እዚ ከዓ ንኹላትና ስለ ዘሰንብደና፣ ንኹላትና ስለ ዝገርመና ምስ ተፈጸመ ኢልና ኢና ንዛረበሉ ማለት እዩ። ግን መፍትሒኡ ከዓኒ ያ ኣይረኸብናሉን ክሳብ ሕጂ ሓቀይ። ስለዚ ከቢድ እዩ ከዓ ነቲ መፍትሒ ክትረኽቦ ወይ እቲ ክስታይ ክትብል ስኒ እዝን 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 እዩ እቲ ምኽንያት ክትብል ከቢድ እዩ። ኣብ መንጎ ክልተ እንታይ ከም ዝነበረ ስለ ዘይትፈልጥ፣ ብጠቕላላ ግን ክንብሎ ንኽእል በዚሑ ከም ዘሎ፣ ክንደይ ኣሕዋትና ከማን ቪድዮ ሰሪሖም ኣለዉ። እቲ ጠንቂ ናቱ ከዓኒ በብዓይነቱ ከም ዝኾነ ንፈልጥ ኢና። ቅድሚ ሕጂ ኣነ ከማን ኣብ ዩቲዩብ ብዙሕ ቪድዮ ሰሪሐ ኣለኹ፣ ብዛዕባ ናይ ማዕርነት ክልተ ቪድዮ ሰሪሐ ኣለኹ። ከምኡ ከዓኒ ስለ ፍቕሪ ዶ ስለ ረብሓ ኢላ ትበሃል ቪድዮ ሰሪሐ ኣለኹ። እሳ ከማን ኣገዳሲት ይብላ። ከምኡ ከዓኒ ካልእ ከማን ቪድዮታት ሚስተር ስማርት ዝብል ሰሪሐ ኣለኹ። ስለዚ ስኒ እቲ ክስታይ ስኒ እቲ ምኽንያት ክትረኽቦ ከቢድ እንድዩ ምስ ተፈጸመ። ብጠቕላላ ክንብሎ ንኽእል ግን ኣነ ከም ስምረት እንታይ እየ ዝብል፣ ኩሉ ግዜ ኣወዳት ክድግፍ ገለ ኢለ ዘይኮንኩ፣ ማለት እቲአን ኣዋልድ ከማን ኣሕዋተይ እዮም፣ ኣወዳት ከማን ኣሕዋተይ እንድዮም። ግን ብጠቕላላ ኣነ ሓደ ነገር ዘይርድኣኒ እንታይ ኣሎ፣ ኦኬ፣ ባህልና ኣብ ኩሉ ቦትኡ እንድዩ፣ ጽቡቕ እንድዩ ባህልና ከዓ፣ ክቡር እዩ ባህልና። ግን ሓቂ ሓይሽ ብዙሕ ግዜ እንታይ ድዩ ዘይርድኣኒ ኣሕዋተይ፣ ንኣብነት ሙሉእ ስድራ ቤት ኣብ ደገ እንድሕር ኣለዉ፣ ናይ ስድራ ቤት ናይ ሓንቲ ጓል ስኒ፣ እሳ ከዓ ገና ኣብ ኣዲስ ኣበባ ወይ ኣብ ኡጋንዳ ወይ ኣብ ሱዳን ተሪፋ ኣላ። ብዝኾነ ኣጋጣሚ ሓደ ካብ ወጻኢ ተመርዒዋ ንበሎ። ሕጂ እዚ ዝተመርዓዋ ፕሮሰስ ከካይደላ ማለት እዩ። ክሳብ እቲ ፕሮሰስ ዝውድእ ስኒ ንዓኣ ክኽእላ ኣለዎ ማለት እዩ። ግን ሙሉእ ስድራ ቤታ ኣብ ደገ እንድሕር ኣለዎ ስኒ፣ ስለምንታይ እዩ እቲ ሰብ ዝተመርዓዋ ናይ ግድን ክኽእላ ዘለዎ? እሱ ኸ ስድራ ቤት የብሉን ድዩ ብዓዲ? እሱ ኸኒ ማለት ስኒ ሓንሳ ሓንሳ ከማን እኳኒ እቲ ኩሉ ማለት ስኒ እቲ ኩነታት ክንሪኦ ኣለና። ስለ ባህሊ ኢልካ ስኒ ብባህሊ ዝጸንሓካ ናይ ግድን ኖኖ እቲ ወዲኡ ክኽእላ ዘለዎ ዝብል ስኒ፣ ኦኬ፣ ባህልና ከምኡ እንድዩ። ግን እንድሕር ከምኡ ኮይኑ ከዓ ስኒ ልክዕ ብባህልና ከዓ ኩሉ ክግበር ኣለዎ ባህሊት እየ። ከምዚ ዘለዎ ግን ኣይከውን እዩ። ኣብ ኣዲስ ኣበባ ወይ ኡጋንዳ ወይ ካርቱም ከለኻ ብናይ ባህልና መስርዕ ትኸይድ ወይ ሕጊ ትኸይድ። ኣብዚ ምስ መጻኻ ከዓ ብናይ ኣውሮጳ ሕጊ ክትከይድ ክትደሊ ከለኻ ኣይሰማማዕን እዩ ባህሊት እየ። ስለዚ እዚኢታት ከማን ስኒ ቅድሚ ያ እቲ ነገር ምጅማርና ምስ እቲ ውዕል ወይ እንታይ ዝበሃል እቲ መርዓ ምጅማር ነፃ ኮይንካ ስኒ ክትካትዓሉ ይግባኣካ ይብል። ማለት ስኒ እቲ ሰብ እንድሕር ሙሉእ ስድራ ቤት ዝፅበይዎ ኮይኖም፣ ኩሉ ስድራ ቤት ከዓ ናታ ኣብ ደገ እንድሕር ኣለዎስ፣ ብምንታይ ክስታይ እዩ እሱ ክኽእላ ዘለዎ? እሱ ኸ ስድራ ቤት የብሉን ድዩ? እንዴ፣ ኣነስ ኣይድግፎን እየ ሓቂ ሓይሽ። ያ፣ ኦኬ፣ ልሙድ ኣይኮነን ኣብ ባህልና፣ ግን እንዴ፣ እዚኣስ ክንሓስበላ ይግባኣና። እሱ ኸኣኒ እቲ ወዲ ንባዕሉ እኹል መስዋእቲ ከፊሉ እዩ። ናብዚ ዓዲ ክመጽእ ከሎ ንባዕሉ ስኒ ክንደይ መስዋእቲ ከፊሉ፣ ዋጋ ናይ ገንዘብ ጥራይ ዘይኮነስ፣ ህይወቱ ሓዲጉ እዩ መጺኡ ማለት እዩ። ማለት ስኒ ክሳብ ኣውሮጳ ዝኣቱ፣ ኣብ ኣውሮጳ ዘጓንፎም ሽግር ከኣኒ ብዙሕ ኣሎ። ብሕልፊ ኣወዳት፣ ኣዋልድ ክንድኡ ካብቲ ሕብረተሰብ ቅቡላት ኣይኮኑን ኣወዳት ብሕልፊ። ስለዚ ስኒ እቲ ጸቕጢ ናይቲ ዓዲ ዘለዎም ፍሉይ እዩ። ከም ሓንቲ ጓል ግን ኩሉ ግዜ ኩሉ ማዕጾታት ክፉት እዩ ንዓኻ። ኣብ ቤት ጽሕፈት ኬድካ ድዩ፣ ኣብ ስራሕ ጀሚርካ ድዩ፣ ከም ካልእ ገይሮም እዮም ዝቕበሉኻ እቲኦም ደቂ ዓዲ፣ ከም ጓል ኣንስተይቲ። ከም ተባዕትዮ ግን ኩሉ ግዜ ከም ጸሊም ተባዕትዮ ኣብ ኩሉ እዩ። ኣንኳይ ኣብ ኤውሮጳ ሕጂ ጸለምቲ ዝተለመዱ ክህልዉ፣ ኣብ በዓል ኣሜሪካ ከማን ነዊሕ ጸለምቲ ዝገበሩ ክሳብ ሕጂ ዓቢ ፍልልይ ኣሎ። እዚ ከማን ጸቕጢ ይገብረሎም እዩ ንኣሕዋትና። ስለዚ ኣነ እንታይ እየ በሃሊት፣ ናይ ግድን ዲና እሞ እቲኣ ሰበይቲ ኣብ ኣዲስ ኣበባ ትቕመጥ ዘላ ወይ ኡጋንዳ ስኒ፣ ኩሉ ክንክእላ ዘለና። ስለምንታይ ኢና ምስቲ ስድራ ቤት ኮይና ዘይንማኸር፣ ምስቲኦም ኣሕዋታ ኮይና? በርከ ብዙሕ ግዜ ከዓኒ እንድሕር ከምኡ ኮይነ ስኒ ናብ ረብሓ ገጹ እዩ ዝኸይድ። እቲ ኣጓል እያ ትረብሕ ዘላ እምበር እቲ ወድስ ኣይረብሕን እዩ። ከማን እንተረቢሑ ከማን ስኒ ድሕሪ ክንደይ ዓመት እዩ እቲ ፕሮሰስ ንባዕሉ ስኒ ክንደይ ግዜ እዩ ዝውድእ። እዚ ስኒ ኩሉ ኣብ ግምት እንተነእትዎ ስኒ ጽቡቕ ምስ ረኸብክዎ። እቲ ሕጊ ከዓኒ ኦኬ ናይ ባህሊ እንድዩ፣ ግን ብናይ ባህልና ዶ ኩላትና ንኸይድ ኣለና? ኣብ ዝጠቕመና ጥራይ ኣይኮናን ባህልና ንዝክሮ። ስለዚ፣ ያ፣ እዚኣ ክንሓስበላ ይግብኣና ባህሊ እየ። ይቐኒለይ፣ ሰሰናይ ይትምነልኩም። ባይ።